መግረፍትን ብውዑይ ማይ ነብሶም መንዳድን ተወሳኺ ጉድኣት ንኸይመጾም ብምፍርራሕ ገንዘብ ምትላል ሕክምና ዘይመሃብ ጾታዊ ዓመጻ ብልዕሊ እሱራት ንኤርትራውያን ስደተኛታት ኣብ ግብፂ ንዘጋጥሞም ዘሎ ጃምላዊ ማእሰርትን ስቅያትን ምዝጓግን ፍታሕ ንኽረኽቡ ብማሕበራዊ ሜድያታት ዝግበር ዘሎ ጎስጓስ ብምቕጻል ኣብ ቀርኒ ኣፍሪቃን ደቡብ ኣፍሪቃን ዝነጥፍ ጋዜጠኛ ማርቲን ፕላዎት ንዓለም ለኸ ትካል ሰብኣዊ መሰላትን ውድብ ሕቡራት ሃገራትን ህጹጽ ጻውዒት ኣቕሪቡሎ። እዚ ብ23 ለካቲት 2026 ዝተጻሕፈ ጽሑፍ ስክፍታ ሰብኣዊ መሰላት ንኤርትራውያን ስደተኛታት ኣብ ግብፂ ካብ 10 ጥሪ 2026 ጀሚሩ ኣብ ግብፂ ንኤርትራውያን ስደተኛታት ሓተት ዕቑባ ዘጋጥሞም ዘሎ ጃምላዊ ማእሰርቲ ስቅያትን ጾታዊ ዓመፅን ናይ ምስጓግ ሓደጋታትን እናወሰኸ ብምምጽኡ ስጋት ፈጢሩ ይርከብ። ኣብ ካይሮ ብዝርከቡ ኤርትራውያን ዝተዋህበ ምስክርነት ሰነዳት ስእላዊ መርትዖን መሰረት ምግባር HRCE ነዞም ዝስዕቡ ገበናት ኣብ ልዕሊ ኤርትራውያን ስደተኛታት ሰኒዱሎ። መግረፍትን ብውዑይ ማይ ነብሶም መንዳድን ተወሳኺ ጉድኣት ንኸይመጾም ብምፍርራሕ ገንዘብ ምትላል ሕክምና ዘይመሃብ ጾታዊ ዓመጻ ብልዕሊ እሱራት ምስጓግ እሱራት ናብ ኤምባሲ ኤርትራ ንመስርሕ ሰነድ ጉዕዞ ገለ ውልቀ ሰባት ድሮ ተሰጊጎም ክኾኑ ከም ዝኽእሉ ዝሕብር ጸብጻባት ኣብዚ እዋን እዚ ልዕሊ 3,000 ኤርትራውያን ስደተኛታት ሓተት ዕቑባ ኣብ ቀይዲ ክጸንሑ ከም ዝኽእሉ ዝሕብር ግምታት ብጀካዚ ድሕሪ ምእሳር ኣዲኦም ክልተ ንኣሽቱ ህጻናት ከም ዝሞቱ ዝገልጽ ጸብጻብ ሃልዋቶም ክሳብ ሕጂ ዘይተፈልጡ እሱራትን ገለ ካብቶም ግዳያት ኣብ እዋን ማእሰርቲ ኣብ UNHCR ከም ዝተመዝገቡ ይግለጽ። እዚ ፍጻመታት እዚ እንተተረጋጊጹ ብመሰረት ሃገራዊ ሕጊ ስደተኛታት ከቢድ ገበን ክኸውን እዩ። ገለ ውልቀ ሰባት ገና ኣብ ቀይዲ ከም ዘለዉ ግምት ብምእታው ንድሕንነቶም ምኽንያት ብምግባርን መንነቶም ወይ ዝርዝር ሓበሬታ ክነውፅኦ ይመረጽናን። ህጹጽ ጻውዒት ካብ HRCE UNHCR ምስጓግ ንኸይፍጠር ብቕልጡፍ ጣልቃ ከኣቱ መንግስቲ ግብፂ ብመሰረት ሃገራዊ ሕጊ ስደተኛታት ዘለዎ ግዴታ ከኽብር ዓለም ለኸ ትካል ሰብኣዊ መሰላትን ውድብ ሕቡራት ሃገራትን ብዘይወዓል ሕደር ብምክትታል ምላሽ ክህብ ንጽውዕ ብምባል HRCE ጻውዒቱ ኣቕሪቡሎ። ብጀካዚ ኣምነስቲ ኢንተርናሽናል ብዛዕባ ዝፍጻመታት ኣብ ዘመሓላልፎ መልእኽቲ ኣብ ዝሓለፈ ወርሒ ሰበስልጣን ግብፂ ንስደተኛታት ሓተት ዕቑባ ብዘይስሩዕ ናይ ኢሚግሬሽን ኩነታት ጥራይ መሰረት ብምግባር ብዘይሕጋዊ መንገዲ ናይ ምእሳርን ብዘይሕጋዊ መንገዲ ናይ ምስጓግ ስጉምቲ ወሲዱ ኢሉ እዚ ድማ ነቲ መትከል ዘይምምላስ ናይ ባዕላ ሕጊ ዕቑባ ብግልፂ መጥሓስ ይኽብል ኣምነስቲ ኢንተርናሽናል ትማሊ ኣፍሊጡሎ። ኣብ ላዕለዋይ ኮሚሽነር ስደተኛታት ሕቡራት ሃገራት UNHCR ዝተመዝገቡ ስደተኛታት ወይ እውን ሓተት ዕቑባ ካብቶም ብዘይሕጋዊ መንገዲ ዝተሰጎጉ ወይ እውን ክሳብ ሕጂ ተኣሲሮም ዘለዉ እዮም። ኣብ መወዳእታ ወርሒ ታሕሳስ 2025 ጀሚሮም ስሩዕ ክዳን ዝለበሱ ኣባላት ፖሊስ ንዜጋታት ሶርያ፣ ሱዳን፣ ደቡብ ሱዳንን ኤርትራን ካልኦት ሃገራት ትሕተ ሰሃራን ኣብ ጎደናታት ወይ እውን ኣብ ስራሕ ቦታታት ኣብ መላእቲ ሃገር ኣብ ዝርከባ ከተማታት ብፈቃዶም ክእክቦም ጸኒሖም እዮም። ድሕሪ ምፍታሽ መንነት እቶም ሕጋዊ መንበሪ ፈቃድ ዘይብሎም ዝተረኽቡ ወላ እውን UNHCR ካርድ ከቕርቡ ኣብ ዝኻእልሉ እዋን ክስጎጉ ክኢሎም እዮም። ሰበስልጣን ግብፂ ንኹሎም ብኢሚግሬሽን ምኽንያት ጥራይ ብዘይ ፈቃድ ዝተኣሰሩ ስደተኛታት ሓተት ዕቑባ ብቕልጡፍ ክፈትሑ ብመሰረት ሃገራዊ ሕጊ ሓለዋ ክረክብ መሰል ዘለዎ ዝኾነ ሰብ ምስጓግ ደው ከብል ኣለዎ ይብል። ካብ ኩናት ስደት ወይ ሰብኣዊ ቅልውላው ዝሃደሙ ስደተኛታት ብዘይ ፈቃድ ተኣሲሮም ናብ ከቢድ ግህሰት ሰብኣዊ መሰላትን ኣብ ሓደጋ ዘጋጥሞም ቦታ ከይምለሱ መዓልታዊ ብፍርሒ ክነብሩ ክግደዱ የብሎምን። ስደተኛታት ሓተት ዕቑባ ብሓይሊ ብምስጓግ ሰበስልጣን ግብፂ ሃገራዊ ሰብኣዊ መሰላት ሕጊ ስደተኛታት ብግልፂ ይጥሕሱ ኣለዉ ጥራይ ዘይኮነ ነቲ ሓለዋታት እውን ይጥሕስዎ ኣለዉ ኢሉ እቲ ኣብ ቀረባ እዋን ኣብታ ሃገር ዝጸደቐ ሕጊ ዕቑባ ኣፍልጦ ዘለዎም ስደተኛታት ናብ ካልእ ቦታታት ከይምለሱ ዝኽልክል እዩ ብምባል ተመራማሪ ግብፅን ሊብያን ኣብ ኣምነስቲ ኢንተርናሽናል መሐመድ ሻላቢ ገሊጹ። ናይ ሓባር ብዝመስል ግን ካብ ውልቂ ንኤርትራዊ ጥራሕ ብዘጥቅዕ መልክዑ እዩ ተላዒሉ ዘሎ ከምስሉ ኣብቲ መጀመርያ ንኩሎም ንሶማል ንሱዳን ንዓና ይገፉ ነይሮም ግን ቀልጢፎም ናይ ሱዳን እንድሕር ደይደልኹምና ክንከደልኩም ኢና ግን ዕድል ሃቡና ህዝብና ኣይተከራተቱልና ምስ በሉ ዶ ኣቢሎሞ ናይ ሱዳን ናይ ሶማል እውን ወላ መንግስቲ ይደልኒዮም ብኻራ እዮም ዝተባተቦ ምትፈልጢ ንሕና ግን ደኒና ኢና ንኸይድ ወድና ጓልና ኣብቲ ተራ ግዜ ኣብቲ ክብሪ ኣብቲኩም መሰራትኩም ክደኒ የብልኩምን ኣብቲ ተራ እሞ እንታይ ድዩ ትደሃሊኻ ፀግዒ ስለ ዘይብልካ ንድሕሪት ጥሙተ የብልካ ኤምባሲ ቁላሕ ይብለና UN እውን ወዲ ወላ ሓደ ምሳናሲ ናይ ንሳር ወረቐት ጌርና ክንቀሳቐስ ዝግባአና እዩ ንሕናሲ ብብሉካርድ ጥራሕ ክንከይ ዝግባአና ኢቃማ ኢሎም እታ ኢቃማ ኸኣኒ ነውፃን ይርና ኢና ቅድሚ ሕጂ ን6 ወርሒ ነይራ ሕጂ ግን 2 ዓመት ይቆፅርዋ ሕጂ ናይ ቆፅረኻ ይሰርሕኒ ይብሉ ራያ ንዕ ከምዘይ ትኸውን ገብሩ ኣለዎ ማለት እዩ እቲ ዝኸፍአ ነገር ካ እንታይ ኮይኑ ዘሎ ኣወዳትና 13 ኣወዳት ዝተዓመፁ ኣለዋ ኣብ እስር ቤት ኣዋልድካ ከምኡ ማለት እዩ ኣብዚ መፅኦም ከይዛረቡ ወዳት ተዓሚፆም ኣለዉ ኣወዳት ተዓሚፆም ኣዋልድ ተዓሚፆም
كان زعلك وصيلك بانا ختمصن حركيتك قلوب يبلوها او حنتي عده كلت دق غديفاتهم تاثيراتهم قلعت ميتهم አለው ሀብዚ من نعنا وحسنتنا ገለገለ زي نزاربولو ابز ስለዘለኹ انا كل سب امنا يكون قالله زي زاربولو انا نا بعل بابا جورجو እሱ ጥራሕ ይድሕግዘና ደሎ ልዑ ዝሃብና ስእልታትን ኩሉ ነገር መስሎ ይፈልጥ ይንጎውን ተዛሪብሉ ነይሩ እቲ ሕማቅ ነገሩ ኮይኑ ዘሎ ሕጂ በቃ ኤርትራው ማለት ንዕኦም ሓደ ብርቅ ነገር በቃ በዓይኒ ቢዝነስ ጠሚቶም ልክዕት ናይ ሲና ነገር አብዙ ውሽጥ ዓዲ ይካይዳሉ ሕጂ መንግስት هو ገንዘብ አለው ሕጂ ሓደ ስደተኛ ተረኺቡሲ ነታ ገንዘብ ይዝጥምታ ደሎ ዞም ዓዲ 10 ሺህ ካን ተሳሊማ ማይም ዝኸዱ ነታ 10 ሺህ ኣይኮነ ዶ 7000 8000 ዝበሃል ዘሎ $150 ማለት እዩ ንዕኦም ካ ዶላር ካ በቃ ብጣዕሚ ምሻሎ ግብፃይንስ ድሑራት እዮም ሰይጣውንቲ ድሑራት በቃ ዝኾነ ሁማኒቲ ዘይብሎም እዮም ሕጂ በቃ በዓይኒ ንዓነስ ሓደ ረኽብቶ ቢሎም ብገንዘብ ቢጥምትዋለሁ ማለት እዩ እቲ ቀደም እቲ መንግስቲ ዘፍርሕ ነይሩ ነቲ ህዝቢ كندي أو أسر بيت قال لا ما أو أفهم مستهم نحنا ولا حنت قبل زي بالناسي مستهم ناي حلفتن مستهم ناي حشيشين يوم زاسرو خافتوش دي مستهم قاب أفهم لا ما لون قال أنا قرد أجير كأود ندعي أو أفهم لا ما حزو تحتمل حسم لا ما حزم يمزن قصة وستهم قلت عينكم مش شجرة لهم ندعي تهوينا قوم ينتم عند بيت أو نديم حجسين عناس بحكي مالتي جنزب حاجة زي كنا ندل زلنا نحن سعيرو بلعب زدولو بك قدمتي انت بك أول حركل زي كالكويس ولا نبقى أي حاجة كساجا قرنا ويك أعزز زلنا يا بسلام بك خمس دتين هندر عم نقدر نشوف قلنا يحزنا مع كرنا يحزنا كبرت بهذه بنان أودات حوات كان صحن حكيدهم كسادهم يهرموم عبيت سوت هون نعش هون بقى دنينا مي محواتنا ولا حنت تقبري تغني هذا عادي دندناتنا كاب قدمنا دندنات حجها مليسنا بسخف ملكعوت دندينو مالتي أب حدا ندا شاي الحركين كات ندا شاي زلو حجنا شاي قد فمون ديم حبشة ندا شاي زوت سبيبنا جن أبزي أسي تحاول زي بلو مع السبالو انا نبعلي زمر زونه حاوي بلي قال لي بلي بدقه انا بيني بعلي سريح زنبر حجي زيات عاطي له تا يقبر انا دق اينستاين قبرنا وين خيت ولا دي الفقير كخيت بلا مالتي حجي بقى انت رياتا هنا زلم سلك تصبب بقى عقل خاص يጨንቀካሎ حجي نحنا قند نابتخو مزغبرنا نحنا ገንዘብ መፍትሕ ስለ ንጥቀመሉ ኢና ገንዘብ መፍትሕ ንጥቀመሉ خاصብ ስለ ፀግዕ ስለ ደይብና ኤምባሲ የለ ይኤን የለ ስለዚህ نحن ነገራትና بገንዘብ ክንፈትሕ እንደለና أحوات رأيوه إزرنا يلوم ما عنديهم سب مليهم يخدوا اللواء بالشارع زريبة نعلت إسران سلسن ورحل تخل تشين إسران شتشين سب مليهم يخدوا اللواء بجاهم حوات انقغ نبر سب مليهم يخدوا له